سلام كبرات عزبتنا كم يصنعكم على توزيعنا سبورت حزلكم قريبا زلخو ناتنيل زي ميكيال ام ኤርትራውያን ፕሮፌሽናላት ተቀረምቲ አማኑኤል ገብረዝጋብሔርን ናትናኤል ብርሃነን ዘሐልፈ ማዓልታት ንክለቦም ወኪሎም አብ ናይ ሓደ ማዓልቲ ውድድር ዝኾነ ግራን ፔመንት ተሳቲፎም ነይሮም ናይ ሓደ ማዓልቲ ውድድር ቅድድ ምሽክለታ ዝኾነ ግራን ፔመንት መበል 103 ውድድሩ ሰላሲሎም ነቲ ካብ ኣግሌ ክሳብ ሳንቱዋሪዮ ዲ ኦሮፓ ዝዝርጋሕ ዝነበረ ናይ 183 ኪሎ ሜትር ውድድር ኣፈል ማሰጣሕ ጎልጎል ኮይኑ ኣብ ምዛም ናይቲ ውድድር ግን ቁርበ በረኽቲ ኣኽራናት ዝሓዘለ ኮይኑ ቀሪቦም ተቐለድምቲ ኣብ ሰዓት 41 ነጥቢ 54 ኪሎ ሜትር ፍጥነት ብምጓዓዝ ንውድድሮም ኣብ መፈፀምታ ዘብፅሕሉም ኮሎምቢያዊ ተቐልዳማይ ክለብ ኢኒዮስ ኤጋን ቤርናል ብ4 ሰዓትን 24 ደቂቕን 16 ካልትን ግዜ ብዘይ ዝኾነ ፀገም ቀዳማይ ኮይኑ መዛዘሚ ሕንፃፅ ክረግፅ ክኢሉም ወዲ ጋንቶን ወዲ ሃገሩን ራሚሮ ሶሳ ድማ ብ6 ካልት በሊፁ ካልኣይ ኮይኑ ኣትዩ ተቐልዳማይ ክለብ ኤጂኣርላ ሞንዲያለ ፈረንሳዊ ናነስ ፔተርስ ድማ ናይ ሳልሳይ ተርታ ረኺቡ ኤርትራውያን ተቐደድምቲ ዝሓዝዎ ደረጃ ክርአን ከሎም ኣባል ዳይመሽን ዳታ ኣማኑኤል ገብረ ዝጋብሄር ብሓደ ደቂቕን 12 ካልት እንዲሕሩ መበል 17 ተርታ ክሕዝን ከሎም ናትናኤል ብርሃነ ድማ ካብ ዕውት ናይ ዛ ውድድር ቤርናል ብ11 ደቂቕ ደንግዩ መበል 62 ተርታሒዙ ውድድሩ በፂሙ ውሽጣዊ ውድድራት ክፍልታት ሚኒስትሪ ምክልኻል ዝሓለፈ መዓልቲ ብግጥማት ኩዕሶ እግርን ባድመንተንን ቀፂሉ ነይሩ ትማል ዓርቢያ ብካምፖቲቸሮ ካብ ዝተኻይዱ ግጥማት ኩዕሶ እግሪ ደቂ ተባዕትዮ እታ ኣቐዲማ ምስ ዒታሮ ማዕር ዝተፈላለየ ቲምቦልያ ምስ ሓሊበት ቀዲማ ኣብዚ ግጥም ሓደ ባዶ ብምዕዋት ነጥባ ምስ መወዳድርታ ከተማዕራር ክኢላ ካልኣይ ፀወታ ክለባት ሳቡርን ኣባሓኒን እየን ተፃዊተን ኣብዚ ግጥም ኣባሓኒን ነጥቦም ክብ ከብሉ ሳቡር ከዓ ነጥባ ምስ መጋጥምታ ማዕር ክትገብር ሓያል ህልኽ ተንፀባሪቑ ፀወታ ድሕር ምጅማሮ ኣቐዲማ ሳቡር ንልዳት ኣባሓኒ ብምድፋር ሾቶ ከተቁፅር ክኢላ ኣባሓኒ ንዝተመዝግበቶም ሾቶ ካሕውዩ ላዕለን ታሕትን እኳ እንተበሉ ብኣንጻሩ ሳቡርያ ካልእቲ ሾቶ ደጊማ ፀወታ ናብ ክልተ ባዶ ኣምርሑ ሳቡር ንዘመዝገበኦም ክዕቅቡ ኣባሓኒ ንዝተመዝገበኦም ክሕውዩ ረስኒ ፀወታ ሓይሉ ኣብዚ ግጥም ሓሊፉ ሓርፋፍ ፀወታ ይርአ እኳ እንተነበረ ተፃወቲ ክልተን ክለባት ግን ብተደጋጋሚ ጥርዓኖም ናብ ዳያኑ ክቐርቡን መረረ ክስምዑ እንተርኣዮም ኣብቲ ግጥም ሓለቓ ጋንታ ሳቡር ኣማን እዝራኽ ብክልተ ብጫ ካርድ ድሕሪ ምስጓጉ ሳቡር ጎደሎ ተፃውቲ ሒዝያ ቃልሲ ኣካይዳ ብወገን ኣባሓኒ ንጎደሎ ተፃውቲ መዝሚዞም ሾቶ ክቐንዖም ክኢሉ እኳ እንተኸኣለ ምዱብ ግዜ ግን ክልተ ባሕድዩ ብዓወት ሳቡር ተዛዚሙ ኣቐዲሙ ካብ ዝተኻደ ግጥማት ዓራግ ምስ ኣባሓን ተፃዊተን ነይረን ግጥም ናይ ዘን ክልተ ጋንታ ሰለስተ ብሰለስተ ተዛዚሙ ብወገን ዓራግ ሚካኤል ሃብቶም ክልተ ሾታ ሻም ገብረ መስቀል ከ ሓንቲ ሸቶ ዝቕፅሩ ክኾን ከለዉ ብወገን ኣባሓኒ ከዓ ደጀንቲ ካብ ክልተ ሸታት ፊልሞን ስምረ ከዓ ሓንቲ ሸቶ ዝቕፅሩ ተፃወት እዮም ነይሮም ኣብ መንጎ ሂምቦሉን ዒታሩን ዝተኸደ ፀወታ እውን ማዕር ሓደ ብሓደ ተዛዚሙ ሂምቦል ብመንገዲ ዓብደልሓምድ ማሓመድ ብርሃን ሸቶ ክትረክብን ከላ ዒታሩ ካ ብመንገዲ ሲራክ ቴድሮስ እቲ ማዕረርያ ነጥቢ ረኺባ ኣብ ሜዳ ጂምናዚየም ዓስከር ደንደን ውድድር ባድመንትን ኣብ መንጎ 6 ክለባት ብንፅል ውድድር ደቂ ተባዕትዮ ተኸይዱ ነይሩ በዚ መሰረት ሳቡር ንዓራግ ሂምቦል ንዒታሩ ሓሊበት ንዓራግ ሂምቦል ንሳቡር ዒታሩ ንዓራግ ኣባሓኒ ከኣብ ልዕሊ ዓራግ ሂምቦል ዒታሩ ብትምሳል ክልተ ባዶ ክስዕረን ከልዋ ሓሊበት ከ ኣብ ልዕሊ ሂምቦልን ኣባሓንን ክልተ ባሓደ ክስዕረን ክኢለን ብሳቡር ከዓ ነ ክልተ ባሓደ ስዕረት ቀሚሳ እዚ ግጥማት ሶኒ ብናይ ፍርቂ ፍፃመ ፀወታት ክቕፅል እዩ ኩብራት ተዓዘብትና ዕለታዊ ዜና ስፖርት ኣብዚ ተዛዚሙሎም